ጻድቕ ብኣቦ ተሸይሙ። ክሳዕ ዝፍጽም ኣብ መንጎ ኣምላኽን ኣብ መንጎይን ቆይሙ። ፍሬኻዩ ፍጽምናይ፣ ናባኻዩ ሓዝ ምስጋናይ። ብሕጂ ዝበዝሖ ምልኣት፣ ጻማኻዩ ናይ ኣገልግሎትካ ስርዓት። ናብ መቕደስካ ሙሴ ነዚ ህዝቢ እዚ ናብ ከነኣን፣ መጀመርያ ናብ ከረን ሲና፣ ናብ ከረን ኣምላኽ ንኸምጽኦ፣ ካብኡ ኸኣ ናብታ ጸባን መዓርን ተውሕዝ ሃገር ናብ ከነኣን ንኸእትዎም እዩ ተዋሂብዎም። ግና ንሳቶም የጉረምርሙን የዕዘምዝሙን ብምንባሮም ንሙሴ እናኸበድዎ እንተኸዱ፣ ንሶም እቶም ሙሴ ዝመርሖም ወለዶ፣ ካብኦም ካሌብ ወዲ የፋነን እያሱን ጥራይ እንተዘይኮይኖም፣ ኩሎም ሙሴ እውን ሓዊስካ ከነኣን ከይረኣዩ ኣብ ምድረ በዳ ተሪፎም። እንታይ እዩ እቲ ሚስጥር? ሙሴ ራእይ ከይተዋህቦ መጺዎም? ኣይፋሉን። ሙሴ ራእይ ሒዙ ቅድሚ ግዜኡ መጺዎም? ኣይፋሉን። ኣብ ግዜኡ እዩ መጺዎም። እንታይ ዳይ ዘይረኸበ እንተ ኢልና፣ ከም ዝበልክዎ ሙሴ ጥራይ ኮይኑ እቲ ጉዳይ። ነቲ ናይ ሙሴ ራእይ ዝቕበልን ምስ ህይወቱ ዘወሃህድን ህዝቢ ኣይነበሮን። እቲ ንሙሴ ዝተዋህበ ራእይ ኣብ ክልተ ሰባት ተፈጺሙ፣ ኣብ ካሌብን እያሱን። ከመይ ስለ ዝኾነ? እሳቶም እንታይ ስለ ዝኾኑ? ንሳቶም ምስቲ ራእይ ናይ ሙሴ ተዋሂዶም ይጓዓዙ ስለ ዝነበሩ እዩ። እቶም ህዝቢ ኸ ስለምንታይ እዮም ንሙሴ ክብደት ኮይኖሞ እንተ ኢልና ኸኣ፣ ካልእ ኣይነበረን እቲ ሚስጥር። ከምቲ ወንጌላዊ እስጢፋኖስ ኢልዎ ዘሎ፣ ልቦም ኣብ ግብጺ ስለ ዝነበረ ጥራይ እዩ። ናይ ግብጺ ተዘክሮ ጥራይ እዩ ነይርዎም። ሽጉርቲ ናይ ግብጺ፣ ብርጭቕ ናይ ግብጺ፣ ቃንጫ ናይ ግብጺ፣ እዚ ጥራይ እዮም ዝዝክሩ ነይሮም ኣሕዋተየ። ብሓጺሩ ብኻልእ ቋንቋ እቲ ዝሓለፍዎ እዮም ዝዝክሩ ነይሮም። ስለዚ ዲኹም ኣብ ዘዳግም ምዕራፍ 3 ከም እነንብቦ ኸኣ ሓደ ነገር ዶላኡ እንታይ እዩ? ብሰንክኹም ያህወ ናብ ከነኣን ኣይትኣቱን ኢኻ ኢሉኒ እዩ። እንታይ ኢሉ? ብሰንክኹም እግዚኣብሔር ኣምላኽ ናብ ከነኣን ኣይትኣቱን ኢኻ በለኒ። ብሰንኮም። ኣብ መዝሙር 106 ከም ነንብቦ፣ ደቂ እስራኤል ንመንፈሱ ኣንጸርጺሮምዎ ነበሩ እሞ፣ ሙሴ ዕሽነት ተዛረበ ዝብል ነገር እውን ነንብብ ኢና። ዕሽነት ተዛሪቡ። ብሰንኪ ደቂ እስራኤል ኣንጸርጺሮሞ ንመንፈሱ ብምዃኑ። ናይዚ ኩሉ ምስጢር ግን ከምቲ ኣቐዲመ ዝበልክዎ ልቦም ኣብ ግብጺ ስለ ዝነበረ ጥራይ እዩ። ሕጂ እቲ ፍልልይ ርኣዩ። እያሱ ዝመርሖ ወለዶ ከ እንታይ ኮይኑ ተጓዒዙ? ኣብቲ እግዚኣብሔር ኣምላኽ ንእያሱ ዝሃቦ ራእይ ብቐሊሉ ንኽወሃሃድ ኣኽኢልዎ ነቲ ህዝቢ። እቲ ድሕረ ባይታ ናይቲ ህዝቢ እዩ እቲ ወሳኒ ዝነበረ። እዚ ክልቲኡ ፍልልይ ምስ ኣርኣኹኹም፣ ሕጂ ንለባም ኣምተሉ ኣበይ ከይስሕቶ ኮይኑ ኣሎ ነገሩ ኢለ ሓስብ። እቲ ፍልልይ እንታይ እዩ? እቲ እያሱ ዝመርሖ ወለዶ ኣብ ምድረ በዳ እዩ ተወሊዱ፣ ኣብ በረኻ እዩ ተወሊዱ። 40 ዓመት ክጓዓዙ ከለዉ ቤት እስራኤል ኣብኡ እዩ ተወሊዱ፣ ኣብኡ እዩ ዓብዩ እቲ ወለዶ እቲ። እዚ እዩ። ስለዚ እዩ ንእያሱ ዘይከበዶ። እቲ ሙሴ ዝመርሖ ወለዶ ኸኣ ንሙሴ ዝኸበዶ እንታይ እዩ? ብጀካ እቲ ኣብ ምድረ በዳ ዝርአ ዘሎ ጉስነት እግዚኣብሔር ኣምላኽን እቲ ሕያዊት ኢድ ኣምላኽን እቲ ኩሉ መሪሕነቱን ብዘይክኡሲ ናይ ምድሪ ግብፂ ናብራን ሕልፈትን ከኣ ይፈልጥ ኮይኑ። ናይ ትማል ናይ ቅድሚ ትማል ዝብሎ ካልእ ሕልፈት ኣለዎ ኮይኑ። እሞ ሕጂ ናባና ክንምለስ ከለና እዚ ክልተ ነገር እዚ ሒዝና ከምቲ ኢያሱ ዝመርሖ ወለዶ ናይ ትማሊ ዝበሃል ዝፍለጥ ዘይብሉ፣ ናይ ግብፂ ዝበሃል ዝፈልጦ ዘይብሉ፣ በቃ ኣብ ምድረ በዳ ጥራሕ ሓደ ኢሉ ዓይኑ ዝተኸፍተ፣ እዛኑ ዝተኸፍተ፣ ንስኻትኩም እውን ከምኡ ንዓይ ብትኽክል ብናይ ሎሚ ህይወተይ እንተ ደኣ ፈሊጥኩምኒ፣ እቲ ዘካፍለኩም ኩሉ ከካፍለኩም ከለኹ ከም ዝግባእ ንኽወሃደኩም ብቐሊሉ ክከኣል እዩ። ከምቲ እቲ ሙሴ ዝመርሖ ወለዶ ናይ ግብፂ ዝፈልጥ፣ ከምኡ ናይ ትማል፣ ናይ ቅድሚ ትማል፣ ናይ ሕሉፈይ እናሓሰብኩም ብሕሉፈይ ትፈልጡኒ እንተለኹም ግና ኩሉ ግዜ እቲ ራእይ ክብደት ዘለዎ ኣፈጻጽማ ይፍጸም ማለት እዩ። ንድሕሪት ገጽካ ቁሊሕ ምባል፣ ግልጽ ምባል፣ ናይ ድሕሪት ድሕረ ባይታ ዘለካ ምዃን ንቤት እስራኤል ኣይጠቐሞምን እሞ ንዓይን ንኣኻትኩምን እውን ኣይጠቕመናን እዩ። ጽበተይ፣ ሕሉፍ ጽበተይን ሓጢኣተይን ድኻመይን ክከላኸለሉ ስለ ዘለኹ ወይ ክስወር ስለ ዘለኹ ከይመስለኩም፣ ብሓቂ ኣይኮነን። ኣነስ፣ ኣነ እዚ ቀዳማዮም ሓጥእ ክርስቶስ ከድሕነና ከም ዝመጸ እዚ ቃል እዚ እሙን እዩ እንዳበልኩ ደኣ፣ ለውሃትን ምሕረትን ክርስቶስ ፍቕሪ ኣምላኽን ከመይ ዝበለ ምዃኑ ብህይወተይ እናመስከርኩ እምበር ናብ ጽሑፍ እናኣጠመትኩኹም ከም ዘይጓዓዝ ጥራይ እየ ዝነግረኩም። ሰብ ብዙሕ ግዜ ምሕረቱ ንዘለኣለም ይነብር ኢሉ ምሕረት እግዚኣብሔር ኣምላኽ ክሓስብ እንከሎ፣ ከምጽእ እንከሎ፣ ነቦና ዳዊት ዝገበረሉ ምሕረት፣ ነቦና ሙሴ ዝገበረሉ ምሕረት፣ ነቦና ሰሎሙን ዝገበረሉ ምሕረት ኢሉ፣ ንጴጥሮስ ምስ ከሓደ ዝገበረሉ ኢሉ ንዖም ጥራይ እዩ ዝሓስብ። ግን እብል ኣለኹ ሎሚ እግዚኣብሔር ናይ ትማሊ ዘይኮነስ ናይ ሎሚ ናይ ዘሎና ወለዶን ህዝብን ኣምላኽ ድማ እዩ እሞ ምሕረቱ ንዘለኣለም ይነብር ክንብል እንከለና ብህይወትና ደኣ ምስክር ንኹን። ክብሪ ንኣምላኽ። እሞ ብናይ ሎሚ ህይወተይ እንተ ደኣ ፈሊጥኩምኒ፣ በዛ ሕጂ ኣብ ቅድሚኹም ዝቐረብኩዋ እንተ ደኣ ፈሊጥኩምኒ፣ እቲ ኩሉ ኣብ ዝሓለፈ ዝረኣናዮ ዕላማታት ሓደ ብሓደ ብመልእኽትን ብትምህርትን ደረጃ ክመጽእ ከሎ ኣብ ህይወትኩም ክሓብርን ንኹላትና ከጽርየናን ከጻዕድወናን ክኹልዓናን እዩ። ስምዑ እንዶ ክነግረኩም፣ ካልእ ኣብነት ክህበኩም ኣብዚኣ፣ ካብዚኣ ከይሓለፍኩ ከለኹ። ንሱ ኸኣ ናይ ሃዋርያ ጳውሎስ ጉዕዞ እዩ። ጎይታ ንሃዋርያ ጳውሎስ ናብ ዘይትፈልጦ ህዝቢ ክልእኸካ እየ ኢልዎ። ግብሪ ሃዋርያት ምዕራፍ 22 ጥቕሲ 18 ኣላትኩም እዚኣ። ኣነ ንስቴፋኖስ እቲ እሙን ምስክርካ ክቐትልዎ ከለዉ ኣብኡ ሰሚረ ነይረ ኢልዎ ንጎይታ። ጎይታ እቲ ፈቃር፣ ጎይታ እቲ ሰታር፣ እቲ ዝሰትር ግና ናብ ዘይትፈልጦ ካልእ ህዝቢ ክሰደካ ኢልዎ። ስለምንታይ? ናብ ቤት እስራኤል እንተ ደኣ ሰዲድዎ፣ ትማል ምስኦም ኮይኑ ንስጢፋኖስ ኣብ ምቕታል ሰሚሩ ዝነበረ ብምዃኑ፣ ነቲ ናይ ትማል ሕልፈቱ ይዝክሩ ብምዃኖም፣ እቲ ሕጂ ዘመሓላልፈሎም መልእኽቲ ኣብኦም ኣይረዝንን ስለ ዝኾነ እዩ። ስለምንታይ ደይረዝን? እቲ መልእኽቲ ደይረዝን ኮይኑ ኣይፋሉን። ብናይ ትማሊ ዝፈልጥዎ እባ ኣለዎ ኮይኖም። ሪኹም? ማዕረ ክንደይ እቲ ድኹም ድሕረ ባይታኻ ኣብ ዘይፈልጥ ወለዶ፣ መንፈሳዊ ድሕረ ባይታኻ ጥራይ ዝፈልጥ ወለዶ ከይድካ ቃል ኣምላኽ ክተካፍል ከለኻ ማዕረ ክንደይ ፍርያም ከም ዝኾኑ ሪኹሞ? ከምኡ እውን ከይኮነ ኣይተርፍን እዩ። ናብ ሰብ ዕብራውያን መልእኽቲ ክጽሕፍ ከሎ እታ መልእኽቲ ሽሙ ክጽሕፍ ዘይፈቐደ፣ ክጠቕሞም ምእንቲ፣ ክረብሖም ምእንቲ፣ ክርድኦም ምእንቲ፣ እሞ ናብቲ ብሉጽ ናቱ ራእይ ክመጹ ምእንቲ፣ እሞ እቲ ኣብ ውሽጡ ዝተኸዘነ፣ ኣብ ውሽጡ ዝተሓትመ ዘይምርመር ሃብቲ ክርስቶስ ከብርሃሎም ምእንቲ። ሓደ ግዜ ሓደ ዝፈትዎ ሓወይ ኣሎ። ነዚ ሰብ እዚ ሓደ ግዜ ኣዲስ ኣበባ ከይደ ከለኹ እየ ኣብኡ ተላለየዮ። ንሱ ኣቐዲሙ ብመዝሙር ይፈልጠኒ ኮይኑ ጸኒሑ። ብጣዕሚ ቅኑዕ ሰብ እዩ። ሓሓሊፍና ሕጂ እውን ንደዋወል ኢና። እሞ ምስ ረኸበኒ፣ ኣብ ካናዳስ ሓደ ሰብ ረኺቡኒ ነይሩ ኢሉኒ። እሞ ብዛዕባኻ ክዛረበኒ ፈቲኑ ምስ በለ፣ ብዛዕባይ ዝዛረበካ ካብ ዝህሉ፣ ካብ ከምኡሲ፣ ኣነ እንዶ ባዕለይ ብዛዕባ ገዛእ ርእሰይ ጽቡቕ ገይረ ክነግረካ ደይ ትቕብል ስለ ዘበልካኒ እየ ዘንት እንደ ይበልኩኻ እምበር ምስ በልክዎ፣ ደሓን ኮድ ክትኮኖ ይሰምዓኒ ተሎ ይፍለጥን ስለ ዝኾነ፣ ብሽመይ ኣይጽዋዕንን እዩ። ደሓን ደሓን፣ ኦ፣ ገባር ሓወይ፣ ናትካ ክሰምዕ ኣይኮነን። እዛ ህይወተይ ከ ኣበይ ንጽህቲ፣ ኣበይ ቅንዕቲ፣ ጻድቕ ምስ ኮነት እያ እሞ፣ ሕጂ እንታይ እዩ፣ ከመይ ኮን እዩ ነይሩ ኢለ ንዓኻ ክሰምዕ ክውዕል ኣነ። ተፍቅረኒ እንተኾንካ ናተይ ክርኢ እንዶ ግዳ ግበረኒ ኢሉኒ። ናቱ ስለ ዝርኢ፣ እቲ ንካፈሎ ቃል ኣምላኽ ድማ ኩሉ ግዜ ኣብ ህይወቱ ውጽኢታዊ ነይሩ። ምኽንያቱ ቃል ኣምላኽ ኣብ ካልእ ቦታ እንታይ ኢሉ መስለኩም? ንዓኻትኩም ዝቕበል ንዓይ ይቕበል ኢልዎም ኣሎ። እዚ እዩ። ስለዚ እንተ ደኣ ከምዛ ዘለኹዋ፣ ከምዛ ሕጂ ዘለኹዋ ክትቅበሉኒ ክኢልኩም፣ ብትኽክል እቲ ካባይ ናባኻትኩም ክመጽእ ዘለዎ ከዓ ብትኽክል ክመጻኩም ይኽእል እዩ። ናይ ትማሊ፣ ናይ ቅድሚ ትማሊ ኩሉ እቲ ዓርኪ ሓጥኣን ዝኾነ ዓርከይ የሱስ ንሱ ኣሳልዩኒ፣ ሕጂ ሎሚ ከምዚ ኮይነ ዘለኹ ኮይነ መጽየ ኣለኹ። ክብሪ ንኣምላኽ። እዚ ፈልጥ ኣነ። ናብ ሰብ ገላትያ ዘመሓላልፎ ዝነበረ መልእኽቲ ሃዋርያ ጳውሎስ ብኣካል ዘገልግሎም ዝነበረ ስለምንታይ ኣብ ህይወቶም ውጽኢታዊ ነይሩ እንድሕር ኢልና፣ እቲ ኣባይ ኢሉ ንፈተና ክኾነኩም ዝኽእል ዝነበረ እኳ ርኢኹም ኣይተጸየፍኩምንን። እንተዝከኣልሲ ዓይንኹም ኣውጺኹም እኳ ምሃብኩምኒ ነይርኩም ኢለ ብናይ ፍቕርኹም እምስክረልኩም ኣለኹ ኢልዎም። ስለዚ እቲ ሕቶ ክኾኖም ዝኽእል ኣብኡ ዝነበረ ነገር ክርእይዎ ኣይክእሉን ነይሮም ንሳቶም። ስለ ዝኾነ ከዓ እቲ ካብኦም ዝመሓላለፍ ዝነበረ፣ እቲ ካብኡ ዝመሓላለፍ ዝነበረ መንፈሳዊ መልእኽቲ ጥራይ የስተብህሉ ስለ ዝነበሩ ጠቒሞም ነይሩ። ሎሚ እዛ ሓዳስ መዓልቲ እያ። ካብኡ ናብኡ ኸዓ እዛ ሕጂ መልእኽቲ ዘመሓላልፈላ ዘለኹ ሰዓት እውን እዛ ሓዳስ ሰዓት እያ። ካብኡ ናብኡ ኸዓ እዛ ዝዛረበላ ዘለኹ ደቂቕ ድማ ሓዳስ ደቂቕ እያ። ብወገነይ ምእንቲ ኣነ እውን በቲ መንፈሳዊ ነገር ክዓቢ፣ ትማል ከምዝን ከምትን ትብሉኒ ዝነበርኩም፣ እዝን እትን ትብሉኒ ዝነበርኩም፣ ብስምዒት ኮንኩም ትጻረሩኒ ዝነበርኩም ኣይክብልን እየ። ምኽንያቱ ትማል ሎሚ ከም ዘይኮነ ስለ ዝፈልጥ። ትማል ከም ዘይትምለስ፣ ትማል ዝሓለፈ፣ ትማል ዝተገብረ ከዓ ኣይምለስን እዩ፣ ሓሊፉ ከይዱ። ስለምንታይ እዚ ኮይኑ ዘይኮነስ፣ ሕጂ እንታይ ይገበር፣ ሕጂ ከመይ ይካየድ ጥራይ እዩ እቲ ዘዕውት። እሞ ቀዳመይቲ ብሽም ጎይታና የሱስ ብናይ ሎሚ ህይወተይ ክትፈልጡኒ ምሕጸነኩም፣ ምእንቲ ክጠቕመኩም ምእንቲ። ንዓይ ምሕጽንታ የድልየንን እዩ፣ ብናይ ሎሚ ህይወትኩም እየ ዝፈልጠኩም። ነፍሲ ወከፍ ስለ ዝፈልጠኩም፣ ብናይ ሎሚ ስለ ዝፈልጠኩም ከዓ ምልኣተይ፣ ግርማይ ኢኹም እብል ኣለኹ ኣነ። ጉድለተይ ክትመልኡ ምእንቲ ኢኻ መጽየ ዘለኹ ኣነ። ክብሪ ንኣምላኽ። እቲ ካልኣይ እንታይ እዩ እንድሕር ኢልና ኸዓ፣ እታ ካልኣይ ድማ በጃኹም ሓንቲ ነገር ከካፍለኩም ከለኹ ኣብ ዝቕጽል እንዳተማሃርና ክንከይድ ከለና፣ ከምቲ ኣነ ዝብሎ ከምኡ ጥራይ ክትርድኡኒ ፈትኑ። ከምቲ ኣነ ዝብሎ ከምኡ ክርድኣኩም፣ ከምኡ ክትሓስቡ ፈትኑ። ማለት፣ ማለቱ፣ ማለቱ እዩ፣ ማለቱ እዩ እናበልና ነቲ ዝዝረብ ንየማን ንጸጋም ኣይነማእዝኖ። ከምቲ ዘሎ ንስምዓዮ። ምናልባት ተሸግረኩም እንተኾይና፣ እታ ከምዚ ማለት፣ ከምዚ ማለት እያ ኢልኩም ንኽትርድኡ ትዕድመኩም ነገር እንድሕር ኣሎ፣ ብቕንዕና ናብ ውልቀይ ብሜል ክትጽሕፉለይ ትኽእሉ ኢኹም። One God, One Son, 2018@gmail ኢልኩም ክትጽሕፉለይ ትኽእሉ ኢኹም። @gmail.com ኢልኩም ክትጽሕፉለይ ትኽእሉ ኢኹም። ወይ እውን onegodoneson@icloud.com ኢልኩም እውን ክትጽሕፉለይ ትኽእሉ ኢኹም። ከምዚኣ ክትብል ከለኻስ ከምዚኣ ተስምዓ ኣላ እሞ፣ ዋላ እውን ጉድለተይ ክትመልኡ ደሊኹም፣ ዋላ ተረዲእኩም ከሎ በሃላይ፣ ከምዚኣ ክትብል ከለኻስ ከምዚኣ ተስምዓ ኣላ ብገለ ኣጋጣሚ እሞ፣ እስከ ዝበለጸ መብርሂ እንተሂብካላ እዚኣ ወይ ከምዚ ተልካያ ጽብቕቲ ነይራ፣ ወይ ብኸምዚ ዓይነት ቃል ተትትክኣ ጽብቕቲ ነይራ ክትብሉ ኸኣ፣ ጎድለይ ትመልኡ ምልኣተይ ንስኻትኩም ኢኹም ህዝበይ። እዚ እውን መሰልኩም እዩ። እዚ መሰል እዚ እንዳሃለወ ከሎ፣ እዚ ናይ ምሕታት መሰል እዚ እንዳሃለወ ከሎ፣ ማለቱ እዩ፣ ማለቱ እዩ፣ ማለቱ እዩ ኢልካ ንየማን ንጸጋም ዝምልከተኒ ኣነ ከለኹ ንዘይምልከቶ ምዝራብ ግና፣ እዚ ከምቲ ጎይታና የሱስ ዝበሎ፣ ምሳይ ኮይኑ ዘይእክብ ዝብል ጥራይ ዝፍጸም ዘሎ ማለት እዩ። ምስኡ ኮይኑስ ኣሎ፣ ግን ዘይእክብ ይኸውን ኣሎ፣ ይዘሩ ኣሎ ማለት እዩ። ከምኡ እንተኸይከውን ተሓባበሩኒ። ብምንታይ ኢኹም ትተሓባበሩኒ? እታ ዝብላ ከምታ ዝብላ ክትርድኡኒ ብምፍታን። ሃዋርያ ጳውሎስ ናብ ሰብ ቆሮንቶስ ኣብ ዝጸሓፋ ቀዳመይቲ መልእኽቱ ምዕራፍ 11 እንታይ ኢልዎም? ነቲ ዝመሃርኩኹም፣ ስምዑለይ ሕጂ፣ ነቲ ዝመሃርኩኹም ከምቲ ዝመሃርኩኹም ጌርኩም ስለ ዝሓዝኩምዎ፣ ብኹሉ እውን ስለ ዝዘከርኩምኒ እንእደኩም ኣለኹ ኢልዎም ኣሎ። እንታይ ኢልዎም? ነቲ ዝመሃርኩኹም ከምቲ ዝመሃርኩኹም ጌርኩም ስለ ዝሓዝኩምዎ ኢልዎም። እንታይ ማለት እዩ? ዋ፣ ነቲ ዝመሃሮም እናሰምዑ ከምቲ ንሱ ዝብሎም ዘሎ ዘይኮነስ፣ ከምቲ እቲ ቃላት ዝወጽእ ዘሎ ከእንፍቶም ናብ ዝኽእል ናብ ዝተፈላለየ ኣንፈት ምእንፋት እውን ስለ ዘሎ እዩ። ስለምንታይ ግን ከምኡ ህሉ? ቋንቋ ጸቢብ ስለ ዝኾነ። ብዛዕባ እዚ እውን ካልእ እዋን ጽቡቅ ገይረ ከካፍለኩም እየ። ቋንቋ እንታይ እዩ? ቋንቋ ብዓይኒ ቃል ኣምላኽ ክረአ ከሎ እንታይ እዩ? ምኽንያቱ ካብ ቋንቋ እውን ተዓዲግና ዝብል ቃል ኣሎ። እንታይ ማለት እዩ ከምኡ ክብል ከሎ? እዚ እውን ርእሱ ዝኸኣለ መልእኽቲ እዩ ፍቑራተይ። እዛ ሃዋርያ ጳውሎስ ዝበላ ኣብ ቀዳማይ ቆሮንቶስ ምዕራፍ 11 ዘላ ቃል፣ ምእንቲ ክትርድኣና ካብ ሕልፈቱ ካብ ኣገልግሎቱ ገለ ኣብነት ክህበኩም እየ። ሃዋርያ ጳውሎስ ኣብታ ናብ ሰብ ቆሎሴ ዝጸሓፋ መልእኽቱ ኣብ ካልኣይቲ ምዕራፍ ኣብ መበል 12 ፍቕዲ እንታይ ኢሉ? ብጥምቀት ምስኡ ተቐበርና ምስ ክርስቶስ። ሕጂ ናይ ክርስቶስ ምቕባር ኣብ ሕሉፍ እዩ ነይሩ፣ ሓቀይ? ስለዚ እቲ ምጥማቕና ምስ ምቕባሩ ምስኡ ሕብረት ኣለዎ ንምባል እዩ። ሕጂ ብጥምቀት እውን ምስኡ ተቐበርና ምስ በለ፣ ብግብሪ እቲ ካብ ሙታት ዘተንስኦ ኣምላኽ ምስኡ ተንስኣና እዩ። እዛ ቃል እዚኣ እያ፣ ብግብሪ እቲ ካብ ሙታት ዘተንስኦ ኣምላኽ ምስኡ ተንስኣና ትብል ቃል ሃዋርያ ጳውሎስ ተዛሪብዋ ዘሎ። እዚኣ ሒዞም ሰባት እንታይ ኢሎም መስለኩም ሽዑ? ትንሳኤ ቅድሚ ሕጂ ኮይኑ። ካልኣይ ምዕራፍ ካልኣይ ጢሞቴዎስ ኣለና እዚ። ሄሜኖስን ፌሌጦስን ዝበሃሉ እንታይ ኢሎም? ትንሳኤ ቅድሚ ሕጂ ኮይኑ። መን ኢሉ? ተንብሎም እኮ ጳውሎስ ኢሉ ክብሉ እዮም። ንዓ መሰረት ገይሮም ከም ዝበሉ እንታይ መረጋገፂ ኣለካ? ተልኩም ንኻ ጴጥሮስ ሓወይ ዝበሎ መረጋገፂ ኣለኒ። ኣብ ካልኣይቲ መልእኽቱ ኣብ ምዕራፍ 3 ክነንብብ ከለና፣ ከምቲ ብዙሓት ነቲ ቃል ኣምላኽ ንጥፍኣት ርእሶም ዝጠዋውይዎ እዩ፣ ከምኡ እዚኣቶም እውን ነቲ ናይ ሃዋርያ ጳውሎስ ጽሑፋት ንጥፍኣት ርእሶም ይጠዋውይዎ ኣለዉ። ርኢኹም? ካልኣይ ጴጥሮስ ምዕራፍ 3 ጥቕሲ 15 ክሳብ 17 ንርኣዮ። ኣብኡ ኣለኩም። እዚ ንወዲ እዝን ስለ ዝረኣየ እዩ ሃዋርያ ጴጥሮስ እምበኣር እንታይ ኢሉ? ከምቲ ብዙሓት ንቃል ኣምላኽ ዝጠዋውይዎ፣ እዚኣቶም እውን ብዘመን ሃዋርያት ዝነበሩ እውን ነቲ ናይ ሃዋርያ ጳውሎስ ጽሑፋት ይጠዋውይዎ ኣለዉ ዝበለ ነዚ እዩ። ትንሳኤ ቅድሚ ሕጂ ኮይኑ ክትብል ከለኻ ጳውሎስ ሓወይ እንታይ ማለትካ እዩ ዶ ትቐልል ነይራ? ወይስ ነዛ እሱ ዝበላ ቁንጭል ኣቢልካ ወሲድካ ትንሳኤ ቅድሚ ሕጂ ኮይኑ ኢልካ ኣሚንካ ንብዙሓት ክትእምን ክተስሕት ምፍታን? ከምዚ ስለ ዝረኣየኻ ሃዋርያ ጳውሎስ እንታይ ኢልዎም ሰብ ቆሮንቶስ ግን? ነቲ ዝመሃርኩኹም ከምቲ ዝመሃርኩኹም ጌርኩም ስለ ዝሓዝኩምዎ እንእደኩም ኣለኹ ዝበሎ። ስለዚ ሎሚ እውን እንታይ ድብል ኣለኹ ብካልኣይቲ እትተሓባበሩኒ ነገር ከዓ ክብሪ ንኣምላኽ ከምታ ተባህለት፣ ነታ ተባህለት ከምታ ተባህለት ጌርኩም ብምርዳእ፣ ነታ ዝብላ ከምታ ዝብላ ጌርኩም ብምርዳእ፣ ናይታ ዝዛረባ ዘለኹ ኦሪጂናል ኣነ እንዴ ከምታ ኣነ ዝብላ ዘለኹ ጌርኩም ተተረዲእኹማ ብትኽክል ተረዲእኹም ኣለኹም ማለት እዩ። ጎይታ እውን ክምህር ከሎ ክኸይድ እየ ኢልዎም። ናብቲ ኣነ ዝመፀ ክትመፁ ኣይኮነልኩምን እዩ፣ ክትደልዩኒ ኢኹም ኣይክትረኽቡንን ኢኹም ኢሎም። እዚኣ እዚኣ ሒዞም ኣለዉ። እንታይ ኢሎም? ኡይ ናብ ግሪክ ከይዱ ዶ ኾን ክሰብኽ ኮይኑ? ተቓል ሒዞማ እኮ ኩላ እታ ዝብላ ዘሎ ሒዞማ፣ ብትኽክል ሒዞማ ተቓልዳ። ኣብታ ኣባህላ ግን እንታይ ኢሎም? ክርድዋ ከለዉ ከመይ ተረዲኦማ? ከምታ እሱ ዝብላ ዘሎ ዘይኮነ፣ ከምታ ናቱ ኣባሃህላ ዘይኮነ፣ ከምታ ናቶም ኣባህላ እዮም ተረዲኦማ። እሞ እንታይ ኢሎም? ናብ ግሪክ ዶ ኾን ክኸይድ ኮይኑ ኢሎም። ኣእምሮኦም ኣየንቅሕዎን እምበር ናብ ግሪክ ዳሞ ክመፅእ ይክእሉ እንዲዮም ንሳቶም ከ? ሕጂ እታ ዝብላ ዘለዎ ብትኽክል ከም ዘይተረድእዋ ስለ ዝረኣየ ጎይታ ደጊምዋ እዩ። ደጊምዋ እኮ እንደገና። ተቐዳመይቲ ወንጌል ዮሃንስ ምዕራፍ 7 ኣላትኩም። ክብሪ ንስሙ ይኹን። ኣብኣ ኣብታ ምዕራፍ እቲኣ ድማ ካብ 30ታት ንንየው ድማ እንደገና ክትረኽብዋ ኢኹም። ሸው ካልኣይ ግዜ ምስ ደገማ፣ እስከ ካልኣይ ግዜ ምዕራፍ 8 እያ፣ ይቕሬታ፣ ምዕራፍ 8 እያ ካልኣይ ግዜ ዘላ። ካልኣይ ግዜ ምስ ደገማ ኸኣ እንታይ ኢሎም? እዛ ክትከዱ ኢኹም፣ ክትከይድ እየ። ናብቲ ኣነ ዝኸዶ ክትመፁ ኣይኮነልኩምን እዩ። ክትደልዩኒ ኣይክትረኽቡንን ኢኹም ዝብላ ዘሎስ እንታይ ማለት እያ? ርእሱ ዶ ኾን ክቐትል ኮይኑ? ኸ ኢሎም። ኣንቱም ሰባት፣ ካብዚኣ ኩላ ግን እንታይ ኢኻ ትብል ዘለኻ እንተ ዝብልዎ ዶ ኣይትቐልልን? ስለዚ እንታይ ኣሎ ማለት እዩ? ከምቲ ዝበሃለካ ጌርካ ነገራት ዘይምርዳእ ኣሎ ማለት እዩ። እሞ ንዓይ ምእንቲ ክቐልል፣ ንዓኻትኩም ከዓ ምእንቲ ክምቹ፣ ምቹእ ክኸውን፣ ከምታ ዝብላ ዘለኹ ጌርኩም ተረድእዋ። ዋላ ተጋግየ ተኾይነ እውን ከምታ ዝብላ እሞ ተረድእዋ፣ ሽዑ ከምታ ዝብላ ተተረዲእኹማ ጥራይ ኢኹም ከዓ ተጋግየ ምዃነይ ርኢኹም ክትእርሙኒ ትኽእሉ። ኣነ እውን ክእርም ዝኽእል። ክብሪ ንስሙ ይኹን። ሳልሳይ ናይ መወዳእታ እቲ ራእየይ ኣብ ህዝበይ ኣባኻትኩም ዕዉት ክኸውን ንጽህና ልብኹም፣ ቅንዕናኹም፣ ጸሎትኩም፣ ፍቕርኹም፣ ከምቲ ትገብርዎ ዘለኹም ምትብባዕኹም፣ ንሱ ድማ ኣዕዝዝዎ፣ ቀጽልዎ፣ ኣይፈለየኒ ይብል። ሰብ ከምቲ ዝግባእ ተኸዳዲኑ፣ ሸኾርኮር ኢሉ ሸኪሩ እንተተባህለ ዋላ ኣብ መስትያት ከይቀረበ ግን ኣይወፅን እዩ። ሓቀይ ምሽ? ኣብ መስትያት ቀርብ፣ ኣብ መስትያት ቀሪቡ ከመይ ተኸዲኑ ከም ዘሎ ሪኡ፣ ኣብኣ ተጉድለቱ ሪኡ፣ ፅቡቅ ተለዋ ሪኡ እዩ ዝኸይድ። ክብሪ ንስሙ ይኹን። እሞ ከምቲ ገለገሌኹም ብሜል ትገብርዎ ዘለኹም፣ ከመይ ኣለኻ? ደሓን ዲኻ? እንታይ ክንገብር? እንታይ ክንተሓባበር? እትብልዎ፣ ኣነ እውን ልበይ ከፊተ ብምዕላል፣ እቲ ጎደለይ ብኣኻትኩም ክምላእ ካብ ምድላይ ተላዕለ ልበይ ከፊተ ብምዕላል ብዝብሎ ኩሉ መላእቲ ጎደሎይ ደኣ ኹኑ። ክብሪ ንስሙ ይኹን። ስለዚ ደግማ ኣለኹ እታ ሳልሰይቲ፣ ፍቕርኹም፣ ቅንዕና ልብኹም፣ ንጽህናኹም፣ ምትብባዕኹም፣ ጸሎታውን ኣእምራውን ምኽራውን ሓገዝኩም ኩሉ እዚ ኣይፈለየኒ። ብዘይ እዚ እቲ ናተይ ነገር ዕዉት ክኸውን ኣይክእልን እዩ። እዚ እንተሎ ግና ኩሉ ዕዉት ክኸውን ይኽእል ምዃኑ እዚ ድማ ደጊመ ከረጋግጸልኩም እፈቱ። የሃው ኣምላኽ እናባረኸ ይባርኸለይ፣ ንዓኻትኩም፣ ፍቑራት፣ ኣነ ደጊም ብሓቂ፣ ንኹልኹም ማለተይ ኮይኑ ኣብ ልበይ ኣቕሪበኩምን ዓቢ ስፍራ ሂበኩምን ኣለኹ። ኣብ ልበይ ኣቕሪበኩምን ዓቢ ስፍራ ሂበኩምን ኣለኹ። ብኣይ ሸነኽ፣ ኣነ ብኣይ ሸነኽ ወዲቐኩም እየ ፈጺመ ዘለኹ እሞ፣ ነቲ ወዲቐኩም ምህላወይ እሙናት ክትኮኑ፣ እዚኣ ድማ ብምሕረት እቲ ክሳዕ ሕጂ ዘተሃተየና ጎይታ ደጊመ ክምሕጸነኩም እፈቱ። ኣምላኽ እስራኤል፣ ኣምላኽ ኣብርሃምን ይስሓቅን ያዕቆብን ብወዱ ብየሱስ ክርስቶስ ንኹልንትናኹምን መጻኢኹምን ይባርኽ። እሞ ብተመሳሳሊ ካልእ ኣርእስቲ ሒዝና ኣብ ዝመጽእ ዘሎ ሰሙን ክሳብ ንራኸብ ሰላም ኣምላኽ ምሳኻትኩም ይኹን።